بسم الله الرحمن الرحيم. السلام عليكم ورحمة الله وبركاته. ስደት ነቢና ካብ መካ ናብ መዲና ዓብዪ ታሪኻዊ ፍጻመ እዩ። ንመድረኻት መካን መዲናን እትፈላሊ ነበረት። ኣብ ውሽጣ ኸኣ ትርጉም ናይ መስዋእቲ፣ ብጻይነት፣ ትዕግስቲ፣ ዓወት፣ ተወኩልን ሕውነትን ዝሓቖፈት እያ። ኣላህ ከኣ መገዲ ዓወት ክብረትን ሰንደቕ እስልምና ክውልብለብ ዝገበረ። ኣስተምህሮ ስደት ነቢና ዘይውዳእን ዘይጽገብን ጽልኡ ዘየቋርጽን ወለዶ እንዳተዋረስዎ ዝኸይድ ጉዳይ እዩ። ካብዚ ኣስተምህሮ ድማ ተወኩልን ሓይልን እምነትን ሓቅነትን ንመሃር። ናይ ስደት ፍጻመን ንድፍን ዘስተውዕል፣ ናይ ነቢና መሓመድ ሰለላሁ ዐለይሂ ወሰለም ናብ ረቢ ዘለዎም ሰናይ ተወኩልን ክርዳእ ይኽእል። ከምኡ እውን ኣላህ ሓላዊኦምን ንእስልምና ኣዕዋቲኡን ምዃኑ ርግጸኛ እዩ። ኣቡበከር ስዲቅ ረዲየላሁ ዐንሁ ከምዚ ኢሎም፣ ኣብ በዓቲ ምስ ረሱል ተሓቢእና እንከለና፣ እግሪ ናይቶም ሙሽሪኪን ኣብ ልዕሌና ብቐረባ ይሪኦ ነይረ። ንረሱል ከምዚ ኢለዮም፣ ያ ረሱሉላህ፣ ሓደ ካብኣቶም ንታሕቲ ናብ እግሩ እንተዝርኢ ንዓና ምረኣየና ነይሩ በልክዎም። ንሶም ድማ፣ ኣቡበከር፣ ክልቴና ጥራይ ይመስለካ? ኣላህ ሳልሳይና ኣሎ፣ ኣጆኻ ኢሎም መለሱለይ። እዚ ተወኩል ምስ ተጠንቂቕካ ምጉዓዝ ኣይጻረርን እዩ። እቲ ዝከኣለካ ትገብር፣ ናብ ረቢ ድማ ትውከል። ኣላህ እዚ ሂጅራ ከም ክውንነት ተሓቢኦም ምስ መጋይሽቶም ስንቅን ግመልን ኣዳልዮም ድማ ተጓዓዙ። ሰላም መርበብ ሓበሬታ ንሰላምን ንስኒትን።